ስነ ስርዓት ዝሓትት እዩ። ብግቡእ ስራሕ ክትረክብ። እሞ ስእለይ ኣሸሊሕካ ኣውፂእካ ክትነኒ? ባዕለይ ሰሪሐ እያ ጨቢጠ ክዕርያ ደልየ። ሸሊሕ ገፅ ሂባትኒ፣ ስኢላ ኣሕቲማ፣ ካብ ሸሊሕ ረኪበ። ቶማስ፣ ስነ ስርዓት ትገብር። ኮይሶም። ዝኾነ እቲ ናይ ትማል ሰንበት ወዲኤልካ ኣለኹ፣ ቀልጢፍካ ውሰደሎም። ኣዋል። ኣኺለ ዓርከይ። ስራሕ ኸኣ ኣኽሊፈኒ። ፈልትኻ ሓባን ከም ገለን ኮይና እምበር፣ ማራ እኮ ኢኻ ረያሕ መንእሰይ። እታ ሕጂ ኸታ ዘረባ ዲኻ ከተምጽኣ ብንግኡ? እናፈለጥካ ከም ትድርበሽ እኮ ፈልጥ እየ። ይጋገ ከም ዘየለኹ ከኣ ፈልጥ እየ። እያ ስማዕ እንዲያ። ገለ ዓርከይ ኣዱንያ ብዘይ ዶና ሓውላ ኢኻ ትፈልጥ። ልብኻ ከይፈተወ፣ የእምሮኻ ከይሓረየ ትምስርቶ ሓዳር ብዓብዪ ይዕወር። እሞ 42 ዓመት ቀሊል ድዩ ኮይኑ ገለ? ቶማስ፣ ሓዳር ምምስራት ማለት እኮ መዋእልካ ትነብረሉ ሓድሽ ህይወት ምፍጣር ማለት እዩ። ስለዚ ሓጻር ውሽጠይ ደልይዋ ዘሎ ከይረኸብኩ ኣይምርዓውን እየ። ብኣካል ዘይፈልጣ ሕርማ ክሳብ ክንድዚ ምጽባይ ኬፍ ዘይብሉ። ኦኬ፣ ኧረ በል ረቢ ሓግዝካ። ክመጽእ እየ። እዚኣ ባይስክል ጽንሒ። ቀልጢፍካ። እውይ፣ ኣብቲ ደገ ኣለኹ በሊ። ንዒ፣ ንዒ፣ ጥቓይ ቅረቢ። ኣሰንቢደካ ምሽ? ሃንደበት ምእታወይ ኣገሪሙካ ከይከውን ኢለ። ንምንታይ ሃንደበት ኣቲኺ ኢለኪ ድየ? ከምኡ ኣይበልካን። ግን ሃንደበት ሰብ ክኣትወካ ከሎ ትግረም ምሽ? ይቕሬታ፣ ኣይተገረምኩን። መታን ከተዕልለኒ ገለ ነገር ክጋብዘካ ምደለኹ። የቐንየለይ፣ ስራሕ እዩ ዘሎ። ስራሕ ደኣ ኣየናይ ኮይኑ፣ ዳሕራይ ትርክበሉ። እንዳተጸበኹኻ ስራሕካ ምቕጻል ወላ ሓንቲ ኣይኮንክን ንዓይ ማለትካ ድዩ? በጥራም ኢኻ ግን። መልሰለይ እባ። ኩሎም ኣወዳት ኣስመራ እኮ ኣብ ኣፍደገ ገዛና እዮም ተገቲሮም ዝውዕሉ። እንታይ ክገብሩ? ንዓይ ክርእዩ። ይቕሬታ፣ ስራሕ ዘይብልኪ ድዩ ኮይኑ? ንስኻ ኸ? ተገዳስነት ዘይብልካ ድዩ ኮይኑ? ስራሕ ስለ ዘለኒ እየ። ዝሰምዓኪ ነገር ተዘየለ ግን ዝሰምዖም ሰባት ስለ ዘለዉ እዛ ቦታ ግደፍያ፣ ፕሊስ። እሞ ገለ ነገር ከይተጋበዝና? ቀስ ኣብለ እቲ ቁሕታት መጭበርበሪት። ሄይ፣ ንስኺ ከይተፈጠርኪ ዝተማህዘ ኣንቲኮ ንብረት እዩ እዚ። ወይለይ። ሕጂ ብኣኺ ብሓንቲ ቁም ነገር ዘይብላ ዓለውለው ክብላ እቶም ኣቑሑተይ። መርሓባ። ገጽ ንፈትዎ ርኤና። ኣቶ በረኸት፣ ከመይ ኣምሲኹም? መስገን ነጊላይ ወደይ። ከመይ ኣምሲኻ? ደሓን ኢና። ደሓን ዶ ኣምሲኻ? ደሓን ኢና፣ ጽቡቕ። ጽቡቕ፣ ጽቡቕ። ስራሕ እሞ ከመይ ኣሎ? መስገኖ፣ እምበር እኳ ስራሕ ኣበይ ኣሎ ኢልካ ኢኻ? ቀደም ነይሩ ስራሕ። ቀደም ነይሮም ሰታያት። ከምዚ ሎሚ ላይብረሪ ከይተቐየረ እንሀልካ ዝባር። ቀደም ነይሩ ስራሕ። ሰብ ስራሕ ጥራይ ኮይኑ። እሞ ንሱ ጽላእ ኢልኩሞ? ኣይጽላእን። የግዳስ እንታይ ኣሎ መስለካ? ሓደ ሓደ ግዜ ሲ ንህይወት ቀመም ኣድልያ እዩ። ምዝንጋዕ ኣድልያ። እ? እወ፣ ግን እቲ ሰብ ተዘይሰሪሑ እኮ ይሕሸልኩም እዩ፣ ኣቶ በረኸት። ልክዕ ኣለኻ። ኣይ ብልሒ፣ ኣይ ወዲ ሓወይ፣ ልክዕ ኣለኻ። ጽናሕ በል። ኦኬ። እሞኸ ጽናሕ፣ ናይቲ ትፈትዎ ደራፋይ ከኣ ጥዑም ክውልዓልካ እየ። ጊላ ወደይ፣ መቸም ሃምኻን ቀልብኻን ይሰልበካ እዚ ደራፋይ እዚ። ኣዝየ ዝፈትዎ ደርፍታቱ። እሞ ንዑ ዶ ሕሹኽኩም እሞ? እንታይ ኢልኩም? ገለ እንተዘይመልካ። እዋ፣ ብዛዕባ እንታይ? ወይለይ፣ ነዛ ጓል ኣንስተይቲ ትጽልእ ሕማም ውሽጥኻ ፍውስ ተብል እምበር። ኣነ ዶ ጓል ኣንስተይቲ ጸሊኣ ኣቶ በረኸት? ወለከ። መን ዶ ደኣ ሓዳር ትገብር? ጓል ስለ ጸላእ ኣይኮንኩን ሓዳር ዘይገብር ኣቶ በረኸት። እንታይ ደኣ? ኣንታ ጊላ ወደይ፣ ኣነ እኮ እዛ ናትካ ግርም እያ ትብለኒ። ውሽጠይ ዝመረጸለይ ስለ ዘይረኸብኩ እየ። ወደይ ብሩኽ፣ ውሽጠይ ዶ ግዳመይ ዶ ክትብል ዕድሜኻ ኣይትሃንኩቶ። ግዜ ተዓዛራይ እዩ። እትረፍ ዶ ድሕሪት ተሪፍካ ከተርክቦ ማዕረ ማዕሪኡ ጎይኻ እኳ ንጋዳ። ናተይ እሞ ተዓዘብ። እስኪ ናተይ ኣብነት ውሰድ። ቀደም ብድፉነይ ንንቡር ሓዲገ ንዘይነባሪ ብሂገ። ገንዘብ ከኻዕብት፣ ገንዘብ ክጭብጥ፣ ንቕድመይ ክሃልል ክብል ኣብ ጎነይ ዝትከል ነገር ረሲዐ። ሓዳር ማለት እየ ትሕዘኒ ዘለኻ። መወዳእትኡ ኸ ገንዘብ ሒዘ፣ ትኾነ ግን በይነይ ኮይነ። ትበሃም ምዃነይ ሰሪ በይነይ ኮይኑ። ንዘመናት ጉርት ዝነበርኩዎ ገንዘብ ክንድቲ ትብህጎ ፍጡር ወዲ ሰብ ውሉድ ክኾነለይ ኣይከኣለን። እንሆልካ ኸኣ ትርእየኒ። ንውልቀይ ዘርኢ በተኽ ኮይነ ብዘይ ውላድ ሕልምልም ክብል ገንዘብ መጺኡ ኣጆኻ ኣይበለንን። ስለዚ ጊላ ወደይ ኣይትዓሹ፣ ኣይትዓሹ። በይነይ ኣይኮንኩን ኣቶ በረኸት። ኣብ ውሽጠይ ሰብ ኣላትኒ። ክንዲ ኩሉ ድማ ኣደ ብኣካል ኣላትኒ። ኣኸለ ድማ። ወደይ ብሩኽ፣ ኣነ እውን እኮ ብዘይ ኣደይ ተወለድኩ። ኣዴኻ ከያዲት እየ ጽባሕ ንግሆ። ከምቲ በይነይ ዝበልኽዎ በይንኻ ከይትበሊ እዩ ልመና። ኣደይ ሕራይ እኮ ኢለኪ። እምበ ደኣ ትፈልጣ ዲኻ ጊላይ ወደይ? ምትግባር ዒዕ ስለ ዝሓንፈፍካ እዩ እምበር። ኣቲ ኣደይ ኩሉ ነገረይ እንዳፈለጥኪ። ክውን ነገር እንድየ እሞ ድዛረብ ደለኹ። ድሌተይ ክሳብ ዘይኮነ እሞ ክውንነተይ ክኸውን ኣይምነይን። እዋ። መዋእልካ ሓንቲ መልሲ ክትበኒ ክትነብር? ሕቶኻ ሓንቲ ክሳብ ዝኾነት ደኣ እንታይ